ኣቲ ኣለኽን ዶ? ኣቲ ስምዓ እስኪ፣ እቶም ተካል ሰብኣይ መፅዮም። ይማ ደሃብ፣ ንመን ኢኺ ተካል ሰብኣይ ትብልዮ ዘለኺ? እቶም እኳ ሓወቦኡ ንሓንጣል፣ ዋይ እንታይ ኢኻ ትስሞም ሽርብ ድብለኒ ወደይ። ኣቲ መን እዮም ስሞም? ንመን ኢኻ ኣባይ ኣብራየስ? እወ፣ ሽም ክትረኸብ ንሶም መፅዮም ኢሎም። ውይ፣ ኣቲ ንሶም ደኣ ከመይ መስሓቕ ሰብኣይ ድዮም? ሓደ መዓልቲ ንዓምና መቐለ እንድዮም ዝበልዎ ለለ። ኣይገርመክን? ያይ ጥሪት ተረኺብናሲ ንዓና ክማቐሉና። እሞ እቲ ዕቤቶምን እቲ ሕማምን ከዩ ከም ዘዛርቦም ዘሎ መዓስ ፈትዮም ኮይኖም? ንሱ ጥራይ ዶ ትብሎ ኢኻ? ዋእ ብነብሶም እዮም ኣታ ዑስማን ወደይ። ዋእ ስማዕ እስኪ፣ ከምዛ ካብ ሰበይቲ ዘይተወልዱሲ ንጓል ኣንስተይቲ ኣትሒቶም ክጥምትዋን የቋናጽብዋን ከኣ እምበር። ዋእ ዘይንረኽቦ ዘይብልና። እንታይ እንዳበሉ እዮም ዘቋናጽቡና? እንታይ እንዳበሉ ዶ? ሓንሳእ ሰበይቲ ጉደሎ ፍጥረት እንዳኣላ ኣብሉ፣ ሓንሳእ ኸኣ መዓስ ትጠቅም ኮይና ኣብሉ። ዋእ እንታይ ከ ዘይብሉ? ዋእ። ይማ ደሃብ፣ እዚ ኩሉ ከከሻምሹ ከለዉሲ ስቕ ኢልክን ትሰምዕኦም? ኦይ፣ ኣዴኻ ደሃብ እሞ ሰናፍ ድያ? እንታይ ድያ ኢላቶ? ለማልመይ እዚኣስ ባዕለይ ክብላ ንዓይ ግደፍለይ። ባዕልኺ ትብልያ? እወ። ሓራይ በልያ። መቸስ ይረዳኣዮም ኣይረዳኣዮም፣ በታ ስሞም እንድየ ጀሚረዮም። ሕራይ፣ ብሽሞም ደኣ እንታይ ኢልኪ ጀሚርክዮም? ኣርሓ ኣርዮስ፣ እታ ክትሓስቡላን ክትመራመሩላን ዝግባእ ልብኹም ምስቲ ግዛዕኹም ዒሕ ኢልኩም ስለ ዝጓሓፍኩማሲ፣ ጽባቐናን ቁም ነገርናን ክንደየናይ ከይንጽረልኩም ኣይብሎምን? ሕራይ ገበርክዮም። እሶም ከ ብዓብዮም ምስ ከምዚኢታት ትሓስቡ? እደ፣ ናይ እንዳ መን ዳንደ እዮም ጓለይ እዚኦም? ዳንደ እኳ ከውሕዶም፣ ደሓር ከኣ እዛ ዓለም ምቅርትን ጥዕምትን ኮይና ከም ትቕጽል ዝገብሩ ነገራት ሓንቲ ካብኦም እኮ ጓል ኣንስተይቲ እያ፣ ኣይኮነን ድዩ? እሞ በዓል ኣቦኻ ኣብራኔስ ይርድኦም ዶ ትብል? ተኾይኑ ዘይርድኦም፣ ካልእ ይፈልጡ። ስምዕኒ እንዶ፣ ወዲ ተባዕታይ ኮይኑ ነዲኡ ዘይፈቱ፣ በዲኡ ዘይምሕል ኣሎ ድዩ? ኣቦይ ብርሃንስ ግን ምስ ኣዲኦም ኣይዓበዩን። ንዕኦም ክሓርሳ እየን ሞይተን። ሕጂ ዘረባ ኣምጺእኽዮ። ኣይሓቆም እንድዮም ደኣ እሞ መቕረት ኣደ ከይፈልጡ። ፍሉጥ፣ ነቦኦም ካልኣይቲ ሰበይቲ ከምጽእሎም እዮም። ደሓር ከኣኒ ምስ ሰይቲ ኣቦ ክንደየናይ ምቅዳው ከይህሉ፣ ሽዓ ዝጀመረቶም ጓል ኣንስተይቲ ምጽላእ እነሀትልኪ፣ ምስኦም መተኣልልቲ ኮይና። እውይ መሳፍንቲ፣ ሓማትካ ኣይትፈትወካን እያ። ካብ ሽሮና ውድእ ክነብላ መጺና። ደንዲ ኣይትፍቶ፣ ኣና ካብ ቀደም እውን ቃል ኣፍ ኣይፍቶን። ዋ፣ ኣንታ መስፍን ከምኡ ዘይበሃል? እሞ ድማ ኸዓ ወረጃ ሰበይቲ ሕቑፋትካስ። ኦይ ሚኮ፣ ናይ መሳፍንቲ ዘረባ ኣሚንኪ ከይትግርሂ ካብ ክሳድ ንላዕሊ እያ። እምበር ሓማቱን ጓል ሓማቱን ብዓይኒ መርፍእ እየን ዘሕልፍኦ ኢለናኺ። ንዓይ ንመስፍንስ ብዓይኒ መርፍእ ክሕልፋን ዘይሕሰብ። ግደፋና እስኪ ብኻልእና ሰንፈላል ኮይንና ኣለና። ኢሂ፣ እንታይ ሰንፈላልታ? እሞ ሃየ ዳሕዳሓዮ፣ ክልተ ጨደዳት ፈታሕቲ ሽግር ስባ ንህልናካ። ኣየ ኸየሽ፣ ሚካስ ሕራይ። ሄለን ግን ካብ መምጽኢት ሽግር ሓሊፍክስ ፈታሒት ሽግር? እሞ ከምዚ ተኾይኑ እቲ ሓቂ ብተኣምር ክግለጽ ክኽእል ኣለዎ፣ ብተኣምር። ንዓባ፣ ንሄሉ ማዕረ ክንድኡ ዲኻ ኣትሒትካን ኣነኣኢስካን ትጥምታ? ሄለን ብዕምቆት ንዝፈልጣ እኮ ካልእ ሰብ እያ። ድራረይ ናይ መን ደኣ ክወስድ? ናትኪ እምበር ወስድ። መን ምዃንካ ክነግረካስ ምስ መን ከም ትኸይድ ንገረኒ እኮ ዝበሃል። ተውሳኺትለይ እንታይ ዶ ገይረልኪ? ባዕሉ ኣቲ ፈጣሪ እምበር በላሕን መስተዋዕትን ገይሩ ፈጢርኪ የሉ ማዓረይ። ሕሽዮ ሚካል ሓፍተይ። ኣንቲ ስኽስ ቀላይ ልቦና ገይሩ እንዲ ፈጢርኪ። እንታይ ዝበለ ወዲ ሴን ወላዲ ሴት ኣሎ እዚ? ከምኣ እያ። በዓል ንስኹም ተስተናዓቑና። በዓል ንሕና ድማ ሕድሕድ እንዳተማላላእናን እንዳተወዳደስናን ትምክሕትኹም ኣቐምርር ነብሎ ልቢ። ሄሉ። መስፍን ኣይምካሕን እዩ። እዚ ደኣ ንፀወታ እንዳኣሉ። ብዝኾነ መስፍኒኖ፣ እንታይ እዩ ሰንፈላል ሰሪሕካ ዘሎ ጉዳይ? ኣንቲ እታ ሰይቲ ወደይ ክትሓርስ ኢለ እቲ ሆስፒታል እትያስ እንድሕልኪ ክሳብ ብሰላም ተገላጊላ ኢሎም ዘወስኑኒ እዚ ልበይ ምርጋእ ኣብዩ። ዋይ፣ ሎሚ ኣብ ሆስፒታል ዝሓርሳ ኣዴታት ደኣ እሞ ብሰንኪ ሕርሲ ከጋጥም ዝኽእል ሓደጋ ዳርጋ የለን ክበሃል ይከኣል እዩ። ኣጆኻ ሰንፈላል ኣይትሰራሕ። እንታይ ፈልጠልክኒ ስቕ ኢለ ቅልውልውልው ይብል በቃ። ኣነ ድማ ብግልባጡስ ዝስማዓካ ዘይመስለኒ። ከመይ? ከመይ ማለት እዩ? ከመይ ዶ? ኩሉ ነገራትካ ክርእየካ ከለኹስ ማሕበራውን ቤተሰባውን ሓላፍነት ትወስድ ስለ ዘይመስለኒ። እንታይ ደኣ? እስኩኒስ ስቕ ኢሉ ኣብ ጎደና ዝሓድር ዕዋላ ጌርኪ ክትርእይኒ? ዋ! ማዕረ ክንድኡ እኮ የውርደካን እዩ። ኣይኮንካን ከኣ። ግን ኣብ ጥቕሚ ዘለካ ስስዐ ብተዛማዲ ክሪኦ እንከለኹ፣ ናይ ውልቅኻ እምበር ናይ ከባቢኻ ትሓስብ ኮይኑ ስለ ዘይስምዓኒ። ኣቶ የሉ የኽቢድኩሉ እምበር፣ ደሓር ከኣ ጥቕሙ ዝጸልእ ሰብ እኮ የለን። እንጀራ ዝብል ዕጓለይ ዱባ ኢልኪ ኢልክስ እምበኣረይ ናብ ሰብ ዘይጽጋዕ ጺን ጌርክኒ። ንመን ደኣ ኢልካ ዱባ ክትብሎ? ንግሆን ምሸትን ደይኮንካን ዱባ ትጸብሕ? ና፣ ኣነስ ንግሆን ምሸትን ዱባ ጸብሕ? እወሳ፣ ኣብ ብሽግለታኻ ዱባ ጽዒንካ ክትከይድ ከለኻ፣ ቆልዑ ገዛውቲ እንዳ ጎየዩ ንሰበይትኻ እንታይ ድዮም ድብልዋ? ቆልዑ ገዛውቲ ደኣ ንሰበይቲ እንታይ ይብልዋ? ዋ፣ ቀጠልያ በጊዕኩም መጽእ ኣሎ እሞ ካራ ክስሓል እዩ ይብልዋ ግዲ። ኣህለን፣ ኣህለን ወሰህለን ኣቦና ብረኔዎስ፣ እንኳዕ ደሓን መጻእኩም። እንኳዕ ደሓን ጸናሕኩም ደቀይ። ከመይ ኢልኩም ቀኒኹም? ደሓን ዶ ኣለኹም? ኣምላኽ ይመስገን ኣቦይ ብራኔዎስ። ከመይ ኣለኹም? ደቅኹም ከመይ ኣለዉ? እቲ ዘመርዓኹሞ ወድኹም ከ ምስ ሓዳሩ ዶ ኣሎ? ኦ፣ ሓዳር ኣበይ ኣሎ? ቀደም ተፋቲሖም። ውይ፣ እዚ ኩሉ ሽሻይ ፈሲሱስ ንፍትሕ? ዋይ፣ እዚኣ ብሕማቕ። ቃል ኪዳን ብፍትሕ ክድምደም ከሎ እዚኣ ሕማቕ ስማዕ። ኣይዋ፣ ሓደ ኣካል ከም ማይን ጸባን ይጸንብርኩም ኢልካ መሪቕካ ከተብቅዖሲ ምፍልላይ ኣይጽቡቕን ወላሂ። እሞ እንታይ ይግበር? ኣይነፍዐትን እታ መርዓት። ኣይነፍዐትን እታ መርዓት ዲኹም ዝበልኩም? እወ ኣይነፍዐትን፣ ስቕ ኢለ እያ። ወዲ ውለዲ እንተበልናያሲ ምስማዕ ኣብያትና። ዋ። ኣዋልድ ጥራሕ እንዳወለደት፣ ኣነ ኸኣ ፋቲሐያ። ውይ። ኣታ ኣምላኽ ኣቦይ። ዋ። ንስኹም ደኣ ቀርኒ እዩ ጎዲሉኩም እምበር ካብ ሰብ ናብ ብዕራይ እንዲኹም ትቐርቡ። እወ ሓቅኺ። ክልተ ኣብዑር ሂበ ፋንየያ። ሓቅኺ። እዝኖም ኣጻኒዑ ባዕሉ ኣገላጊሉ። እንታይ ትብሊ? ወዲ ውለዲ ኢልናያ ምስማዕ ኣብያ ኢልካ ዘረባ ኣሎ? እንታይ እቲ ቆልዓይ ኣነ ከም ጀበና ጠፋጢፋ ድያ ባዕላ ክትሰርሖ? ኣቦይ ኣብራንዮስ፣ ኣየ። ጓል ምውላድ እንታይ ጸገም ኣለዎ ድዩ? ጓል ምላድ ደኣ ኩሉ ብላ ክሳራ እንዳኣላ። ዋ። እወ፣ ኣብ ገዝባ ሓኻ ሒዛትልካ ትኸይድ። ምስ ተፋትሐት ሰለስተ ኣርባዕተ ርእሳ ሒዛትልካ ትመጽእ። በስመ ኣብ። ኣንታይ ኢና ንሰምዕ ዘለና? ኣብዚ ዘመን እዚስ ከምዚ ኣተሓሳስባ ዘለዎ ሰብ ኣሎ? ኣዙ፣ ኣንተሆይ ኣምጺኻያ እንዲኺ፣ ቀርኒ ጎዲልዎም ከይልኪ። ኣይተሓዘሎምኒ፣ ምስኪናይ። እኳ ደኣ ድንገጾም። ኣቦይ ብራንዮስ። ሃየ። እሞ ሕጂ ደኣ ንምንታይ ኢኹም መጺኹም? ሓሚመ ክሕከም። እንታይኩም ሓሚምኩም? ሕማመይ ደኣ እንታይ ኢልክዮ? ይጠቕመኪ ድዩ? ክነግረኪ? ያ ኣቡነ ኣብርያንዮስ፣ ሕማምኩም እንታይ ይጠቕማ? መላኪን ናበይናይ ሆስፒታል ከይድኩም ከም ትረኣዩ ወይ ድማ ናብ መን ዶክተር ትቐርቡ ንኽትነግረኩም ኢላ እያ ክትሕግዘኩም። ዶ? ሕራይ በል እዛ ጓለይ። ኣብዛ ሰለፍያ ጡብ ኣድጊ ወፂኣትኒ። እንታይ ጡብ ኣድጉ? እሞ ኣንስተይቲ ድያ ዋላ ተባዕታይ እታ ጡብ ኣድጊ? እታ ኣንስተይቲ እምበር። ኣንስተይቲ ኣይመባልዕተይ ድያ? ክላገጸኪ እዛ ጓለይ ክላገጸ። ሃሎ፣ ሃሎ፣ ዝወደይ። ሓሪሳ? ሕራይ፣ ሕራይ፣ ጽቡቕ፣ ጽቡቕ፣ ጽቡቕ። እሞ ደሓን ተገላጊላ? ጽቡቕ፣ ጽቡቕ፣ ጽቡቕ። እሞ እንታይ ኢላ ተገላጊላ? ሃ? ጓል? እንታይ ጥዕምቲ እንድያ እዚኣ? ሕራይ፣ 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 ሕራይ። ባህሊ ግን፣ ዋ፣ ነዚ ክትግዕታ ዶ ትረህጻ? 9 ወርሒ ሙሉእ ውጡጥ ጎቦ ክትመስል ትኸብዳ፣ ወሰን እስኪ ቀኒሕስ ጓል ሓሪሳ ኢልካለይ። ዋ፣ ሰይቲ ወድኻ ጓል ምውላዳ ዲኻ ከም ዝተማርር ዘለኻ? ኣንቲ ንሕና ወዲ ኢና ንደሊ ነይርና። ዋ፣ እሞ ማህፀን ጓል ኣንስተይቲ ድኳን ድዩ ዝመረጽካዮ ትዕድገሉ? ጥራይ ኢልኪ? ኣንታ መስፍን፣ መጀመርያ እንቋዕ ሓጎሰካ። ኣንቲ እዚ እንቋዕ ሓጎሰካ ዘብል ድዩ? ቀንዲ እምበር፣ እቲ ሰንፈላል ዝሰርሓካ ጉዳይ ኣይኮነን እዩ ተፈቲሑ ዘሎ። ኣንቲ ንሱ ዋላ ተተፈትሐ እሞ ዘየቕስን ዶ ሒዙ መጺኡ? እዋይ መስፍንሲ፣ መቋጽርቲ እባ ኢኻ ኣብዛ ዓለም ዘለኻ። ሕሰቦ እሞ፣ ሕጂ ንስኻ ተባዕታይ ኮይንካ ተወሊድካስ፣ እንታይ ተኣምር ክትሰርሕ ኢና እባ ርኢናካ? እንታይ ኣነ ዝሰርሖ እሞ ኣየናይ ኢልክዮ? ኣይ፣ ነየናይ ኢኻ እታ? ነዚ ልኽበጣ? ነዚ ሰብ ምትላል? ንዕኡ በቃ፣ እሱ እዩ ንዓኻ ቅያ። ሄልሙ፣ ዓዓቕምኻ እኳ እዩ። ንኹሉ ነገር ዝውስኖ ኸኣ ደረጃ ፍልጠትካ እዩ። ካብ በዓል መስፍንን ሓወቦይ ኣብራንዮስን ደኣ እሞ እንታይ ደሊኺ? ዋ፣ ሚካኤል፣ ኢድኪ ኢድኪ እምበኣርሲ ምስ ገርማዊ ሓወቦ ክትሰርሒ ደሊኺ? ትስራዕ ቦታ መስፍን። ስማዕ እስኪ ሕጂ ብጎረሮኻ ክሕዘካ። ካባኻን ካብ ሚካልንሲ መን እዩ ቀንዲ ዘገድሳ ነዛ ሃገር? ዋ፣ ኣንቲ ናይ ብሓቂ ዲኺ ትሓትኒ ዘለኺ? እወ። ሃገር ደኣ ደው ኢሉ ሸይን የገድሳ። ከመይ ማለትካ እዩ? ደው ኢሉ ሸይን እንተኾይኑ ደው ኢሉ ኸኣ ትኩስ። ርኢኻ ንስኻ ንእሽተይ ጥበብ ናይ ኲናት ከማን የብልካን። ደው ኢልካ ምትኳስ እኮ ኣብ ፊልም ጥራሕ እዩ ዝስራሕ። እምበር ከ ኣብ ኲናት? ኣብ ኲናት ደው ኢልካ ትትኩስ ትኾንካ ደኣ እሞ ንጸላኢ ንጹር ዕላማ ትኾነሉ። ርእስኻ ድማ ምንክል የብለካ። ከየበርከትካ ድማ ትቃበጽ። ርኢኻ? ርሑቕ ከይከድካ ኣብዚኣ ተሪፍካ። ደሓር ድማ ኣዴታትና ስረ ዓጢቐን፣ ቡምባ ደርብየን፣ ታንክታት ኣቃጺለን ኣብ ዘምጽኣ ሃገር እንዳነበርኩም ንጓል ኣንስተይቲ ክተቆናጽቡስ ከመይ ኢሉ እዩ ባህልናኹም ዝገብረልኩም? ዎ፣ ብዘይ ምጻእ መጺኽኒ። ዋ፣ ንዓባ እታ ሞሽካ ተዓጢነ። ነይሩስ ፍቱሕ ስረ ሄለን ኣይኮንኩን ካብ ዝተወሊደ። ኣያ መስፍን፣ ፒሳ ኣዚዘ ኣለኹ። ምሳይ ትበልዕ ዲኻ? እንታይ ክብለና ኢሉ እንታ ሰተ ወደይ? ዋ፣ ስማዕ፣ ካብ ማዕሳ እስኻ ከ ፒሳ ትእዝዝ? ዋ፣ እንታይ ማለትካ ዳዩ? ዋ፣ ማለት ክቡር እዩ፣ ንዓኻስ ልዕሊ ዓቕምኻ ኢለ። እንታይ ድመሲልካ ኣያ መስፍን? ሎሚ ብሓጎስ በቃ ፍንጭሕ ክብል ቁሩብ ተሪፍኒ። እንታይ ኢኻ ትብል ዘለኻ ንስኻ ፍንጭሕ ትብል ዘለኻ? ኣነ ኸኣ ብጓሂ ኩምትር ክብል ቁሩብ ተሪፍኒ። እሞ ኣብቲ ናተይ ሓጎስ ዶ ከሳትፈካ? ጓሂኻ ገለ ተነፈሰልካ። ንጓህየይ ከንፍስ ዝኽእል ሓጎስ ደኣ እንታይ ድዩ? እሞ ደሓን ክሳይ ንገብራ ኣያ መስፍን። ቅድም በቲ ክፉእ ዕላል እሞ ንጀምር፣ ደሓር ብጽቡቕ ንዛዝሞ። ኣንታ ሓቅኻ እኮ ኢኻ። እነሀትልካ እዛ ሰይቲ ወደይ ወዲ እንዳበሃግና ርኢኻ ጓል ኣምጺኣ መምዓንጣ ከብድና ቅርጽ ኣቢላትና። ዋ፣ እሞ ምለስያ ደይ ትብሏ? ሰተ፣ ጥዑይ ዲኻ? ነታ ናጽላስ ከመይ ናብ ምንታይ ክትመልሳ? እሞ ክትመልሳ ደይ ትኽእል ተኾይንካ ምቕባል ጥራይ። ኣታ ምውሓጥ እንደማ ኣብዩና። ኣያ መስፍን፣ ሓደ ሓወቦይ ኣሎ። ምሁር፣ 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 ናይ መወዳእታ ምሁር። ወይለ፣ ፈውሲ ግስም ብሓደ ተረኺቡ እምበሪ። ኣብ መላእ ዳቤትኩም ቀለም ዝቐሰመ ዶ የለ? ኣያ መስፍን፣ እንታይ ማለትካ ደኣልካ? ኣብ ቤተሰብና እኮ ደይተማህረ ሰብ ተደኣ ሃልዩ ቆንጮ ቆንጮ ግበሩሉ እዩ ዝበሃል። ቁንጮ ቁንጮ፣ ቁንጮ ቁንጮ ዳ ንምንታይ? መፍለይ ካብ ብሱል ጥረ እዩ ዝበሃል። ኣብ መወዳእታ ሽዑ እቲ ሰብ ለይትን ቀትርን ጽዒሩ ተማሂሩ ኣጽኒዑ ቁንጮ ቁንጮ ተእለየሉ። ሕጂ ስኻስ ነዛ ቁንጮ ቁንጮ ሓሊፍካ ኢኻ? ግድን። ኣያ መስፍን፣ ከምዛ ናትና ኣብ ቤተሰብኩም ነይራ ተትኸውን፣ ዓዲ ምልእቲ ቁንጮ ቁንጮ ምመላእኩማ ነይርኩም። ሕራይ፣ ሕራይ፣ ሕራይ። እንታይ ናይቲ ሓወቦኻ ዝጠቐስካለይ ኣንተ? እንታይ ይብል መሲልካ ሓወቦይ? ጓል ኣንስተይቲ ተደይ ትነብርሲ፣ ደቂ ተባዕትዮ ነዛ ዓለም ደፊሮም ኣይምነበርዋን እያ ትብል። እሂ ደኣ ደፊርና ዘይንነብራ? ከም ኣገላልጻ ናይ ሓወቦይ ደኣ ምንጪ ትብዓት ደቂ ተባዕትዮ ደቂ ኣንስትዮ እየን እዩ ዝብለካ። ብኸምኡ እዩ ኸኣ ሰበይቱ ዝለኣኸቶስ ሞት ነየፍርሖ ዝበሃል። በንጻሩ ኸ ንኣዳም ሂዋን ንሳምሶም ከኣ ደሊላ ከም ዘስሓቶ ኸ እቲ ቁንጮ ቁንጮ ሓወቦኻ ነጊርካ ዶ? ከማስ ኣይበለንን። ግና ደቂ ኣንስትዮ ኣብ ሓደ ህሞት ብዙሕ ዕማም ክዓማ ክእላ እየን እዩ ዝብል። እዚ ድማ ልዕሊ ደቂ ተባዕትዮ ብልጫ ከም ዘለወን መርኣያ እዩ እዩ ዝብል። ኣብ ሓደ ህሞት ብዙሕ ነገር ከመይ ማለት እዩ? ከመይ ማለት ዶ? ጽቡቕ። በዚ ዳሓጸባ፣ በዚ ሞባይል ዳተዛረባ፣ በዚ ኸኣ ቴሌቪዥን ክሪኣ ክእላ። ብሓንሳእ ኩሉ ከማልኦ ክእላ። ኣንታ እቲ ሓወቦኻስ ነዚ ቆሎ ጥጥቖ ፈሊጡ ኢኻ ምሁር ዝበልካ? ኣየ ኣያ መስፍን፣ ወዮ ደኣ እቲ ርእስኻ ከምዚ ጥራዩ ገረወኛ በረውረውረውረው ዝብል ኮይኑ እምበር፣ እዚ ዝጠቕሰልካ ዘለኹ ክንደይ ምሁራን ብመጽናዕቲ ዝበጽሖ መደምደምታ እዩ። እቲ በረውረው ዝብል እሞ ጽንሓልካ፣ ሕራይ ብመጽናዕቲ ይበጻሕ ንምንታይ ይጠቅም? ከም ኣገላልጻ ናይ ሓወቦይ ተኾይኑ፣ ፍልልያት ኣፈጣጥራና እንተ ደኣ ተራዲእና፣ ብቐንዱ እውን ዘጋራጩ የብልናን እዩ ዝብል። ተማላላእቲ ኮይንና ኢና ወለዶና ነቐጽሎ እዩ ዝብል። ግና ኣያ መስፍን ኩሉ ነገርካ ክርእየካ ከለኹ እንታይ ኮይንካ ደኣ ስምዓኒ? ጉማረ። ኣነ ከ እንታይ ኮንካ ደኣ ስምዓኒ? ፈረስ ኣደይ ባርያ። እሞ ኣቦ፣ መርፍእ ከእዝዘልኩም እየ፣ መርፍእ ክትውግኡ ኢኹም። ዋ፣ መርፍእ ደኣ እንታይ ከዋቑጠለይ? እንታይ ክዳን ተቐዲዱ እንዳ ኢለካ እየ? መርፍእ ናይ ክዳን ዘይኮነ፣ መድሃኒት ዝሓዘ መርፍእ ኢኹም ክትውግኡ ኣቦ። እንተሕመመኒ ኸ? ተሕመመኩም ከኣ ቃንዛኹም ከዕግሰልኩም እዩ። ዶ? ሕራይ በል። ዶክተር፣ ደሓን ንዓይ እንዶ ረድኣኒ። ምስ ዕቤቶም ክንደይ ናይ ከይርድኡኻ። እዚ ሕማም ናይ መላግቦታት ጸገም ድዩ? መብዛሕትኡ እዋን ኣብ ዓበይቲ ሰባት እዩ ዝረአ። ሕጂ ኸኣ መርፍእ ክንእዝዘሎም ኢና። እወ ሓቅኻ፣ ቃንዛ ናይ መላግቦ ከማን ኣለዎም። እወ፣ መብዛሕትኡ ኣብ ዓበይቲ ሰባት እዩ ዝረአ። ሕራይ ዶክተር። ኣንቲ እንታይ እዩ ዝብለኪ ዘሎ? ንስድራይ ሕተቶም በልዮ። ስድራይ ደኣ ማይ ሓጺቦም ክህቡኻ እዮም ኢላትኒ። ጥራሕ በልዓ ኩን እምበሪ። ኣነ ድማ ካብተን ሓደ ጣዕዋ ክህበካ እየ። እዞም ኣቦ ደኣ እንታይ እዮም ዘብጽሑኺ? ንባዕሉ ኣቦ ሓወቦኦም እዮም። ገረታት እዮም፣ ብንጽህናኦም እዮም ዘለዉ። በሊ ውሰድዮም። ናይ ብሓቂ። እሞ ኣቦ፣ ሙሉእ ምሕረት ይግበረልኩም። እንታይ ሓሚመ ደ ኢለካ እየ? እታ ሰተ ወደይ እዛ ፒሳ ዳ መዓስ ድያ ትመጽእ? ቀሪባ እያ። ጥራይ ንስኻ ትቐርብ፣ ኣጆኻ ክትቃዛዘ ኢኻ። እሰይ፣ እሰይ፣ ሰተ ወደይ። ስማዕ እንዶ፣ ኣነስ እቲ ናተይ ነጊረካ። እቲ ናትካ ምንጪ መሐጎሲኻ ከ እንታይ? ናተይ ድማ ሳሌም ትበሃል ኣላ፣ ምንኣስ ሓፍተይ፣ ማናቱ ክልተ ምጭዋት ኣዋልድ ወሊዳትና። ፍንጭሕ ክንብል ኢና ብሓጎስ። እውይ! ማንታ ኣዋልድ ወሊዳ ኢልካ ኢኻ ተሓጒሰ ትብል ዘለኻ? እዚ ደኣ የጉህ እምበር ይሕጉስ ድዩ? የሐጉስ ድዩ? የሐጉስ ጥራይ። ዋ፣ ስድራ ምልእቲ ከመይ ደኣ ብሓጎስ ፍንጭሕ ክትብል ደልያ ደላ? ክንደይ ህያብ ኣዲኡ ድበርከተላ ዶ? ከመይ ደኣ ነጂሓ? ዋ። ነጂሓ? ዋ። እሞ እንታ ሰተ ወደይ፣ ናብታ ገዛ ከም ገለ መእተዊ ትረኽበለይ፣ ማለትሲ ከምዚ ንእሽተይ ነቃዕ ትረኽበለይ? ኣረ፣ ንእሽተይ ነቃዕ መእተዊ ዝረኸብኩልካ። ኣቲኻ ከ እንታይ ኢኻ ክትገብር? እንታይ ይገብር ዶ? እወ። ነጂሓ እንዲኻ ትብላ ዘለኻ? መኪና መማጻኹላ። ኣይ፣ መኪና ደኣ ክገርመካ፣ ሰብኣያ ከመይ ድበለት V8 ገዚእላ እዩ። እሞ ዋላ ገዛ፣ ገዛ፣ ገዛ ኸ፣ ገዛ ኸ? ኣድላይ ገበርካን፣ ገዛ ኸኣ እሞ ክንዲ ገለ ድኾን ገዛ ሰብኣያ ኣብዛ ከተማ ገዚእላ። እሞ ክሳይ ከ ከምዚ ጨርቂ መርቂ ናይ ቆልዑ፣ ፓምፐር፣ ገለ መልበሳ። ኦይ፣ ከምኡ ከኣ እሞ እተን ደገ ዘለዋ ኣሕዋተይ ቡቲክ ከኽፍት ዝኽእል ጨርቂ ቆልዑ እየን ሰዲደናላ። እሞ ንመጠመቕያ ዝኸውን ከመይ ዝኣመሰሉ ዙርያታት ኣሎ? ዙርያታት ትማጸኹላ። ዙርያታት ከኣ እሞ በዓል ማማ ካብ ሓደ ዳ ወዲ ሓትነ እየን ደስፍዮ፣ ባዕሉ እዩ ድመርጸለን። ኣያ መስፍን፣ ከመይ? ኩላ ዶ ርግጥ ኢላትካ? ርግጥ ጥራይ ኩላ እንዲኻ ልኩት ኣቢልካ። ሓቂ ትሓይሽ እኮ፣ እቲ ሰብኣይ ሓፍተይ ገዛ ክገዝእ ከሎ ክነግረካ ሓሲበ ነይረ። ብድሕሪኡ ግን ኦ ኢለ ኸኣ ገዲፈያ። ኣታ እንታይ ደኣ ኮንካ? ከመይ ዝኣመሰለ ገዛ ነይረኒ? ዋላ ንስኻ ኸኣ ምተጠቐምካ። ንምንታይ ደይ ነገርኩኻ? ሕራይ ንምንታይ ደይ ነገርካኒ እንድዒ? ጽቡቕ። እንተ ደኣ ነጊረካ፣ እዛ ገዛ ዳምዳም ኢልካ ግድን ከተስልጣ ኢኻ። እንታይ ከጸብያ ደኣ ጠረግ መበልኳ እምበር? ጽቡቕ። ጠረግ ተቢልካያ ድማ፣ ካብ ሸያጥን ካብ ዓዳግን ከ2% ኣማኢት ኣሽሓት ክትቃጠብ ኢኻ። ኣታ እንታይ ኢኻ ተተሃራርፈና? ወረ ብውሕዱ ብውሕዱ 600,000 ምረኸብክዋ። ጽቡቕ። 600,000 ተረኺብካ ኸኣ ክትህብትም ኢኻ። ምህብታም ጥራይ? ነዛ ድኽነት ክቦም ደርበኹላ እምበር። ጽቡቕ። እሳ ፈሊጠ እየ ነኻ ዘይነገርኩኻ። እንታይ፣ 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 እንታይ? ይህ ስለምንታይ? ስለምንታይ ዶ? ተሃፍቲምካ መዋዕልቲ ሃፍታማት ክትከውን ኢኻ። ባህሪኻ ክትቅየር ኢኻ። መጠጥ ምባል ክትጅምር ኢኻ። ሽዑ ንዓና ኸኣ እቲ ቀንዲ ጽባቐኻ ክጠፍአና እዩ። ስለዚ ብኻልእ ኣዘራርባስ ድኽነት እዩ ጽባቐኻ ዲኻ ትብለኒ ዘለኻ? እዚ ኩሉ ትፈጥሮ ምድንጋራት እኮ መበቆሉ ድኽነት እዩ። ሓንቲ ፍሽልቲ ምድንጋር ናትካ ኸኣ ንዓና ናይ ሰሙን ናይ ሰሓቕ ኣስቤዛና እያ። ኣያ መስፍን። እንከይድ በል። እተ፣ እዚ ኩሉ ተጸቢና ናበይ ክወስዳ? ናይ ሓራስ እዩ። ስጋይ ስጋኻ ዘይለመደስ ጥቓ ሓራስ ኣይቕረብ እንዲ ዝበሃል። ወይ፣ እዛ ፈረስ ኣደይ ማርያም፣ ብጻይታ ህለ። ኣንቲ ቆልዓ እንታይ ኢኺ ትገብሪ ዘለኺ? ኣቦ፣ ሓኪም መርፍእ ኣዚዝኩም ኣሎ እሞ እተው ክትውግኡ። እሞ ኣበይ ኣሎ እቲ ዝወግእ ሰብኣይ? ኣነ እየ ክወግኣኩም። እ? ንስኺ? እወ፣ ኣነ እየ ክወግኣኩም። ስራሕ እዩ። እዛ ጓለይ፣ ስፈኸ ሰፊኺ ትኽእሊ? ስፈ ኣይክእሎን እየ። ንምንታይ ሓቲትኩም እንዳ? ስፈ ሰፊኺ ዘይትኽእሊ ደኣ እሞ ከመይ ኢልኪ መርፍእ ክትወግእኒ? ሓወቦይ፣ እዛ ሰብ እዚኣ እኮ ንዓመታት ተማሂራ ዘጥረየቶ ፍልጠትን ብመንግስቲ ድማ ኣፍልጦ ዝተዋህባ ሞያዊት እያ። ያ፣ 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 ያ። መጻወቲ? ኣቱም ኣቦ እንታይ ደቂቐኩም ድዩ ዋላስ ጓል ኣንስተይቲ ምዃነይ ዘይተዋሕጠልኩም? ኩሉ ኩሉ። ዋ፣ እሞ እዛ ዘለኹማ ቃንዛ ኸኣ ብጀካይ ዝዕግሳ ዋላ ሓደ ሰብ ከኣ የለን። ሓወቦይ፣ ንሰብ ብትርኢቱን ብጾቱን ምፍራድ ግደፎ። ቃንዛኻ ክዕገሰልካ ተደሊኻ እዛ ትብለካ ዘላ ስማዓያ። ሕራይ እስኪ እዛ ጓለይ፣ ኣብ ምንታይ ኢኺ ክትወግእኒ? ኣብ መቐመጫኹም እየ ክወግኣኩም። ሰሓሊ? ንስኺ ሕንጫል ቆልዓሲ ስረይ ክተብትሐኒ? ጀማዓ። ኣንታ ከመይ ጸኒሕካ? ምሉቕ ምሉቕ ዶ ተብዝሕ ኣለኻ? ለለ፣ ሕጂ ምጽብጻብ ገዲፍኪ እንኳዕ ሓጎሰካ ጥራይ በልኒ። እሞ እንታይ ስለ ዝረኸብካ እያ እንኳዕ ሓጎሰካ ትብለካ? ኣይዋ፣ ኣወል እቲ መሐጎሲኻ ትዛረብ፣ ወባዕዴን መብሩክ ትበሃል። እምበር ያ ሰቴ፣ እቲ ቅድሚት ክኸውን ዝግብኦ ድሕሪት ኣምጺኻዮ። ገማጢልካዮ ያ ሰቴ። ኣታ ገማጢለዮ ዶ? ሳሌም ሓፍተይ እንድያ ክልተ ምጭዋት ማናቱ ኣዋልድ ወሊዳትና። ኣሰይ! ኣታ እዚ ደኣ ዕልል ዘብል እንድዩ። ውይ! እዚኣ እንታይ ትበሃል መሲልኩም? ብሓንቲ ወንጭፍ ንኽልተ ዑፍ። ጠይብ ገዛ ፌሳ ንፌሳ ኮይና በለና። ዋ፣ ኩላ እንድያ ፍንጭሕ ኢላ። ኣነ ኸኣ ከም መርኣያ ሓጎሰይ እዛ ፒሳ ንዓኹም ኢለኩም መጽየ። ዝሃበ ባዕሉ ሃቦ። ኣሜን፣ ኣሜን። እውይ፣ ጨናኣ ድማ ክጥዕም ሃገገገገገ ትብል ኣላ። ዘውጻኻዮ ተካኣልካ ሰቲ ሓወይ። ኣሜን፣ ኣሜን። ንኣያ መስፍን ከ እንታይ ደገይረዮ? ፒሳ ከብልዓካ ኢለ እህርር ኣቢለዮ ገዲፈዮ። ባው! እውይ፣ እታ ክትረክብ ኣቦኻ እንዲ። እታ ሽግር ባዕሉ እዩ ምጽዋ። ሓፍተይ ማናቱ ኣዋልድ ወሊዳ ተበልኮስ፣ እዚ ደኣ የውግህ እምበር መዓስ የሐጉስ ኮይኑ ኣይብለንን? ውይ፣ ነዚ ሲ ሕራይ ደኣ ገበርካዮ። ኣንቲ ሰይቲ ወድኻ ጓል ሓሪሳ ኢሎም ደዊሎም ተነገርዎስ፣ ነዚ ክትግዕታ ዶ ትርህጻ ኢልካስ ኣየናይ ምዕዝምዛም እዩ? እሱስ ዳንደ እንዲ ከም በዓል ኣቦ የብራንዮስ። ዋ። ግና እንታይ ኮይኖም እዮም በዓል ኣያ መስፍንሲ ጓል ብምውላዳስ ደይሕጎሱ? ድንቁርና እምበር ጓል ኣንስተይቲ ደኣ ኣደ እንድያ። ሃገር ከኣ በዲኣ ትምሰል። እምበርከ ረብል ዓለሚን ንጓል ኣንስተይቲ ማህፀንን እንቋቑሖን ሂቡ እቲ ናይ ምርባሕ በረከትና ብመንገዳ እንድዩ ቀሊስዎ። ጽግያት ከ እንተበልካ፣ ኣብ ጓል ኣንስተይቲ እምበር ኣብ ወዲ ተባዕታይ መዓስ ኣሎ? ኦይ፣ ጽግያት ደኣ እሞ ከም ጸገም ዶ ኣይኮነን ዝቑጸር? መን በለ? ቀጻልነት ወለዶታት ዘረጋግጽ ጸጋ ፍርያት ባታ። እዚ መን ረኽቦ? እዝጊ ዝሃቦ። መን ከፈልጦ? እዝጊ ዝመረቖ። እንታይ ዘረብኡ እዩ እዚ? ንዕናይ ነውሰድኒ ናብቲ ዓንተወይ ዝመርመረኒ ሓኪም። ንዑ ደኣ ኣበይ ክንረኽቦ? ስርሑ ወዲኡ ከይዱ እንድዩ። እሞ ኣነስ እዚኣስ ኣይውዕላን። ሰብ ከ እንታይ ክብለኒ እዩ? ኣቱም ኣቦ ሰብ ደኣ እንታይ ክብለኩም? ደሓር ከኣ ሰብ ሓሚሙ መርፍእ ተተወግኦ እንታይ ነውሪ ኣለዎ ድዩ? እቲ ነውሪ እኮ መን ኣብ ምንታይካ ወጊኣትካ? ኣይ፣ እትረፈኒ እዚኣስ። ምትራፍሲ ይተርፈካን እያ። እዚ ድሑር እምነት ግደፎ፣ ዋጋኻ የኽፍለካ። እንታይ ዝበለ ተካል እዋን ኢና ረኪብና እንተ? ደሓን ኣቦ ስምዑኒ እሞ፣ ደሓን ንዓይ ከም ውላድኩም እሞ ረኣዩኒ። ኖርማል ነገር እዩ እኮ፣ ዘይተካብድዎ። ደሓር ከኣ ንዓኹም ዝጠቅም እዩ። በጃኹም ዶ ስምዑና። እዚ እሞ እንታይ ዝስማዕ ኣለዎ? ግዲ እንተልኪ ግና ኣብዛ ኢደይ እንደዋዳኩኒ። ኖ፣ ኖ ኣቦ፣ እዚ ተኣዚዝልኩም ዘሎ መርፍእ ብመቐመጫ ዝውሰድ ጥራይ እዩ። ሓፍተይ፣ ግድን ድዩ ብኡ ጥራይ ክውጋእ ዘለዎ? እዚ ተኣዚዝሎም ዘሎ ናይ ቃንዛ መዐገሲ ብኡ ጥራይ እዩ ዝውሰድ። ብሓፈሽኡ ኩሉ መድሃኒት ማለት መርፍእ በዚ ዝጠቐስክዮ ክፋል ኣካላት ምውሳድ እንታይ ብልጭኡ? ብልጭኡ ደኣ ብዙሕ እዩ። ንኣብነት ቅልጡፍ ውጽኢት ይርከቦ። ማለት? ማለተይ ደኣ ቃንዛኻስ ቀልጢፉ ይዕግሰልካ። ኦኬ። ከምኡ እውን ኣብ ሻምብቆታት ደም ዝወሓደ ሪስክ እዩ ዘለዎ። ካልእ ዲቦ ፈጢሩ ናብ ሙሉእ ኣካላት ቀስ ኢሉ ከም ዝዝርጋሕ ድማ ይገብር። ሓወቦይ ሰምዓ ዶ ጸኒሕካ? ቃንዛኻ ክዕገሰልካ ተኾይኑ ንዓ እቶ። ኣይ፣ ኢልኪ? ኢለወ። ኢላ ሓቦይ። ወሲደ፣ ወሲደ። እንታይ ትብሊ? እሞ ሕጂ ኸ? እዋ፣ ኣብ መወዳእታ እምበኣር ተሰማሚዑ። ሕራይ በሊ፣ ሕራይ። ሕራይ፣ ቻው። ቻው። ሚካልያ፣ ኣቤ ብርሃኔሲ ፋርማሲስት ጓል ኣንስተይቲ መርፍእ ኣይትወግኣንን እያ ኢሎም ኣብዮም ጸኒሖም፣ ኣብ መወዳእታ ግን ተሰማሚዖም እያ ክትብለኒ ጸኒሓ። ውይ፣ ኣቲ እዞም ሰብኣይ እኮ ፍልዮም። እንታይ ደም ኢሎምኒ? ንወደይ ማሕጸ ክዶ ኢሎምኺ? ኣታ እዚ ደኣ ናይ ሰብ እንድዩ? እንታይ ደኣ? ላሕሚ ነይርኪ እንተትኾንሲ ክንደይ ጓል ጸባ ምተሓለብኪ ይብሉኒ። እዋይ የለኩም፣ እዞም ከምዚኦም ኣይሞትኩልክን እዮም። ሓደ መዓልቲ ምሽ ኣሎ፣ ሓደ ኣብዚ ስራሕና ሰኺሩ ክቆርስ ዝመጸ። እንታይ እሞ ኢልኪ? ነግናግ፣ በዓል ፈልጥ? ኣንቲ፣ መጀመርታ ቁም ኢሉ ተጠመተንስ ዝፈልጠኒ መሲልኒ ሰጋእ ኢለ ነይረ። ደሓር ግን ጸዊዑስ፣ እታ ቀደም ዘዕበየትና ሓምራ ላምና ኾን ትረኣየኒ ኣለኺ ይብለኒ። ዝረኸብክዮ። በቲ ኢልኪ በቲ ግን፣ እቲ ኣፍ ካልእ እንተበለ፣ እቲ ቁንቁኛ ምዝዝ ተቢልኪ ሄላ ዓይነይ ኣደነት ኮይኑ ይጸንሓኪ። ጸባ ጡብ ናይ ላም ርእየ ከለኺ፣ ይትረፍ ካብ ማህጸና ዝወጹ ምራኹት፣ ንመላይን ዝኾኑ ኣህዛብ ናይ ዓለም፣ መደልደሊ ናይ ዓጽምን ናይ ሓይልን መግብን እዩ። ሕጂሲ ዝበሉ እንተበሉስ ከሕመኪ የብሉ እንዲት መልእኽቲ? ከላም ይክሳሕ። እምበርከ ሰብ ዝበለ ተበለ ነብስኻ ዶ ክልጠፍ ኮይኑ? ኣይዋ፣ ንስዓ ትሕመከ። ንሳ ከማን ኣብታ ንስኻ ትህባ ትርጉም እያ ትምርኮስ። ትርጉም ክትብል ከለኻስ፣ ላሕሚ ተኢሎምኻ፣ ነብስኻ ከም ከብቲ ደይኮነስ ከም ኣደ ፈራይት፣ ወሃቢት ሽሻይ፣ መዓንገሊት ትቖጽራ ማለት ድዩ? ኣቲ ወዲ ስኺ ለንቅነ በርቅ ትኾኒ ኣለኺ። ብጣዕሚ። ኣበይ እቲ ምስጢር? ወዲ ኣዲኡ ስለ ዝኾንኩ። ኣዘኪርካኒ። ኣብ ፌስቡክ ፖስት ተባህለት ግጥሚ ኣላ። ወዲ ሰበይቲ እያ ትብል ኣርእስታ። ከንብበልኩም ዶ? ሕረ። ኣንቲ ቆልዓ፣ ኣንቲ ቆልዓ፣ ሎም ቀነ ዶ ነዘን ናይ ፌስቡክ ግጥምታት ቆናጭል ክተብዚ ትኽየፍለን ኣለኹ ሓቀይ? ከመይ ደኣ? ኣርእስታ እንታይ ኢለኩም ጸኒሐ? ወዲ ሰበይቲ እያ ትብል። ሃቢ፣ ባዕለይ ከንብበልኩም፣ ባዕለይ ከንብበልኩም ጀምዓ። ሕረ። ወዲ ሰበይቲ። ቅጽል ስመይ ኮይኑ ጠቢቕኒ ከም ሳጓ፣ በቲ ገርሂ ዕድመይ ንዝፈጸምክዎ ጌጋ። ወዲ ሰበይቲ ተባሂለ ዝለፍ፣ ምስ መጠን ስሕተተይ ብዘይዳረግ ይግረፍ። እቲ ሃጓፈይ እንዳሳቐየኒ፣ እቲ ምዕባይ ብጎደሎ፣ እቲ ባባየይ ምባል ሃረር ሃረር ዝብሎ፣ መን እሞ ይጠምቶ፣ መን የስተባህሎ? መተሓፍስቲ ተረኺቡለይ፣ ወዲ ሰበይቲ ይሕመሎ። ግን እታ ክንዲ ክልተ እወኳታ ተውለ፣ ታደይ መዓረይ የዒንታ ንብዓት እንዳቖጸረ፣ ኣጆኻ ትብለኒ ተበርኾ ፍናነይ፣ ስረ ኣዕጢቓትኒ ኣድሚቓቶ መጻኢየይ። ለካ ወዲ ሰበይቲ ምዃን ኣለዎ መኽሰብ፣ ለካ ወዲ ኣዲኡ ምዃን ኣይትንእስን ኢኻ ካብ ሰብ። ለካ ትስውድ ኢኻ ብድርኺት ልባዊ ሓልዮታ፣ ተብረቕርቕ እወ ቅድድ ትብል ከም ጸሓይ ወጋሕታ። يا سلام، يا سلام، يا سلام، يا سلام، يا سلام.